ሰላም ክቡራትን ክቡራንን ተኸታተልቲ መዘናግዒ ሰንበት ምስ ድምፂ ሓፋሽ። ናይ ሎሚ ዕዱም ጋሻና ማሰኛ መንእሰይ ኣብርሃም ሽሞንዲ እዩ። ማሰኛ መንእሰይ ኣብርሃም ሽሞንዲ ሓያሎ ስራሓት ከም ዘለዎ ኣዕሊልኒ ጸኒሑ ኣሎ። ሕጂ ድማ ብቐጥታ ናባኻትኩም ቀሪቡ ዘለዎ ፍርያት ምስ ድሕረ ባይትኡ ብምትእስሳር ከዘናግዓና እዩ። ምሳና ሓቢርኩም ክትጸንሑ ብኽብሪ ዝዕድመኩም ኣሮን ዓንዳይ። እንሆ እቲ መደብ። ብመልክዕኺ፣ ብጠባይኪ፣ ብግርማኺ መሪጸ ንዓኺ። ሕራይ፣ ማሰኛ ኣብርሃም ሽሞንዲ፣ መጀመርያ ዕድመና ኣኽቢርካ ስለ ዝመጻኻ ብስም ኩሉ ተኸታታሊ መዘናግዒ መደባት ሰንበት ምስ ድምፂ ሓፋሽ ኣዝየ የመስግነካ። ኣበይ ተወሊድካ ዓቢኻ? ምስ እዚ ሕጂ ሒዝካዮ ዘለኻ ሞያ ምትእስሳር ይህልዎ ዶ ድሕረ ባይታኻ? እስከ ገለ በለና። ሕራይ፣ የቐንየለይ ኣሮን ዓንዳይ። ስመይ ኣብርሃም ሽመንዲ እየ ዝበሃል። ኣብ ንኡስ ዞባ ዓረዛ ዓዲ ጎነት ዝበሃል ዓዲ ኸኣ ዓብየ። ኣብኡ ኸኣ ተማሂረ፣ ብዝባንዱር ማለት እዩ ተማሂረ መባእታ ቤት ትምህርቲ። ካልኣይ ደረጃ ኸኣ ኣብ ዓረዛ ተማሂረ ማለት እዩ፣ ስጋብ 12 ክፍሊ። ሕጂ ብዛዕባ ማሰ ከዕለካ፣ ማሰ ኣነ ወዲ 5 ዓመት ከለኹ እዩ ኣብ ሓንጎለይ ሰሪጹ። ወዲ 5 ዓመት ክብል እንከለኹ፣ ኣቦይ ኣፈወርቂ ዮሃንስ ዝተባህለ በዓል ዝባን ደብሪ ምስ መተ፣ ኣቦይ ገብረ ገርግሽ ናዝጊ ወየ ኢሉሉ። ካብቲ ወየ ዝበለሉ እንታይ ነይሩ? ኣንታ ወዲ ዮሃንስ ለባም ኢኻ፣ ጎራሕ ኢኻ፣ ንድሕሪት ገዲፍካዮ ኣሚነኻ፣ ክበኽዩ ጸንሑ ቆልዑኻ፣ እንደይተርፍ ከኣ ይመጻኻ፣ ይህባኻ ኢንታኻን ዘይኢንታኻን፣ እሞ ክልእኸካ ናብ ወዛም ጸሃይቱ ተብጽሓለይ ዲኻ? ኣሚነኺ ከፊእዎ ኣሎ ኢልካ ንገረለይ ኢኻ። በል ደሓን ወዓል ክሳብ ንኸውን ከም ከማኻ፣ ሰብ ተሰምሃር ይግበሮ ስፍራኻ ኢሉ ኣልቂሱሉ ማለት እዩ ኣቦይ ገብረ ገርግሽ ናዝጊ። ሕጂ ኣቦይ ገብረ ገርግሽ ናዝጊ እንታይ እዩ ዝመስል ኢልካ ንክፈልጦ ኣይክእልን እየ። ነታ ተወንዚፍዋ ዝነበረ ነጸላን ነተን ቃላት ዝበለንን ግን ይዝክሮ እየ። ኣቦይ ኣፈወርቂ እውን እቲ ዝሞተ ኣይፈልጦን እየ። እቲ ብተስካሩ እተሓረደ ብዕራይ ግን ዋላ ሕብሩ ከማን ይዝክሮ እየ። ሕጂ እቲ ማሰ ካብዚ እዩ ዝብገስ። ኣቦይ ገብረ ገርግሽ ናዝጊ ከመይ እዩ ነይሩ፣ እንታይ እዩ ነይሩ ኢለ ምስ ሓተትኩ ኸኣ፣ ኣቦይ ገብረ ገርግሽ ናዝጊ ኣርባዕተ ቆልዑት እያ ገዲፋትሉ ሰበይቱ መይታ። ካብዚ እየ ተበጊሰ። ሕራይ ማሰኛ ኣብርሃም ሽሞንዲ፣ እዛ ክተስምዓና ዝጸናሕካ ማሰ ወዲ 5 ዓመት ከለኻ ኢኻ ሰሚዕካያ። ብርግጽ ሽዑ ጥራሕ ሰሚዕካ ዲኻ ሒዝካያ ዋላስ ብድሕሪኡ ደጋጊምካያ ኢኻ? እንታይ እዩ እቲ ምስጢር እስከ? ብኸመይ ኢኻ ሒዝካያ? እወ፣ እዚ ሻዕ እየ ሒዘያ። ኣብ ሓንጎለይሲ ሰሪጻ ብሓጺሩ። እቲ ኣለባብሳ ናይቲ ሰብኣይን እተን ዝበለን ቃልን ይዝክሮ እየ። ምስሉ ግን ኣነ ከምዚ ክብሎ ኣይክእልን እየ። ሻዕ እየ ሒዘያ። ብድሕሪኡ ኣብ 1996 ከኣ ሰለስተ ዓድታት ምስ ተባእሳ፣ ኣብ መንጎ ዝባን ደብርን ዓዲ ሕሳን ዓዲ ጎነትን ነይሩ እቲ ባእሲ። እሱ ኸኣ ወዲ ኣርኣያ ዝበሃል ነይሩ። ሕጂ ነቲ ሕሩም ሕዛእቲ የብልዖ፣ ኣቦ ገረብ ተመጸ ብፋስ ጎዮ፣ ነቲ ገረብ ከኣ ኣብ ግዜ ጽድያ ኣብ ክንዲ ካብ ጫፉ ዝቖርጾ ካብ ሕቖ ክቖርጾ ነይሩ። እሞ እንታይ ይገበር ተባሂሉ። እዚ ሰብ እዚ ተዛሪብካዮ ስለ ዘይሰምዕ ኣብ መስቀል ወይ ከኣ ኣብ ዮሃንስ ብጓይላ ጽሉል ስለ ዝኾነ ክድይብ እዩ ተባሂሉ 18 መንእሰያት ኣብቲ ቅርዓት ዓዲ ኣዳልዮምሉ። እንድሕር ስቕ ኢሉ ተተታሒዙልኩም ጽቡቕ። ሕጂ ብኣጋጣሚ ኣብኡ ምስ ሓዝዎ ኣነ ኸኣ ብኡ መጽየ። ኣንታ ወዲ ኣርኣያ እንታይ ደኣ ኾንካ እንተበልክዎስ፣ ኣንታ እዘን ዓዲሲ ሕዛእቲ ብሊዕኻ ኢለንስ ክንቀትለካ ብላኒ ኣለዋ። ሕጂ ኣነ ፈሊጠ ኣይኮንኩን ብኣጋጣሚ እየ ፍቓድኩም በሎም ኢለዮ ማለት እዩ። ሕጂ ማሰኛ እኳ ኣይኮነን ሓዉ እዩ ሃብተ ኣርኣያ እዩ ዝበሃል። ኣንታ ወዲ ሽመንዲ ጽን ኢልካ ትሰምዕ ማሰ ዘይትብል ንኽልቴና ዘዕርቕ ዘጸናንዕ ለባም ዘይኮንካ ናይ ለባማት ተጽንዕ ምስ በለኒ ኣነ ኸኣ ቁሩብ ከቢዳትኒ። ደሓር ግን ማሰ ኢለሉ። ኣንታ ወዲ ኣርኣያ ማሰ ክንብል ክንፍትን ዝተገብረ ዘረባ ግን ከነብሎ ብትን ብትን። ማሰን ኣውሎን ደኣ መባልዕትን መሳቲትን ሓደ ሩባ ደይኮናን ዓቢና ሻኩ መጻውትን ያህለል መባህልትን። እዚኣስ ተኣረመላ ደኣ እምበር ኣነ እውን ኣይሕጎስን። ካብ በልካ ግን ወዲ ኣርኣያ ሓሳባተይ ክትንትን ከባቢኻ ዳዕሮን ሳግላን ቀይርካዮ ሒላብን ገበራን ገረብ ዝባን ደብሪ ትምንጥሎ ገረብ ዓዲ ጎኖ ትምንጥሎ ገረብ ዓዲ ሕሳኣ ትምንጥሎ ሕሉፍ ሓሊፍካስ ቀንጢጥካዮ ኣብቲ ጎቦ ዝነበረ ሓፋፍሎ ኣቦ ገረብ ተመጸ ብፋስ ትድህሎ ሰሚዕናዮ ኢና ዝገበርካዮ ናይ ደንበ ደንጎሎ ምስ በልክዎ ወዲ ኣርኣያ ንዓደይ ክኽሕስን ክልሕስን እየ ኢሉ ደባዕ ትበሃል ላም ሂቡ ማለት እዩ። ደሓር ኣልግብ ኣቢለ እቲ መግብኻ ጎጎን ጻዕዳ ጣፍን፣ ደቂ ሓኻ ድባዕን ሓማስን፣ ደቀ ጣልካ ድኩለን ፈገስን፣ ኣብ ትርፊ ግዜኻ ሓራስን ሓፋስን፣ መሳርዕኻ ኣርዑትን ነዊትን፣ መናድልካ ጭፈታን ከርፈስን፣ ቆረቆረኻ ዋይባን ስሉሕን፣ መዓርካ መጺና በብቑራዕ፣ ሕሩም ሕዛእትኻ ከይብላዕ፣ በምበላይ ፈረስካ እስከ ኩራዕ፣ ሕጊ ልበስ ኣይትጽላእ ተሰራዕ ኢልዮ ማለት እዩ ንወዲ ኣርኣያ። ኣባሓጉኡ ኣቦይ ገብረ ማርያም ዝበሃል ኣብ ዓራቱ እዩ ደቂሱ ነይሩ። ብወንበር ገሮም ናብኡ ኣምጺኦሞ ማለት እዩ። ቀቁሩብ ማሰ ይፍትን ነይሩ እዩ። ኣንታ ወዲ ሓወይ ኣርሓ ወዲ ራሑ፣ ካብ ማይ ዮርዳኖስ ዝወጸ ተቐዲሑ፣ ካብ ክልተ ከውሒ ዝወጸ ተፈጺሑ፣ ዓድስ ተዳሊሉ ነይሩ ሽተሉ ኣብሊሑ፣ እንኳዕ ደኣ ኣረዳእኻልና ረፊዱ ነጊሁ ኢሉ። በዚኣ ኸኣ እተን ዓዲ ተዓሪቐን ክሳብ ሕጂ እቲ ሕዛእቲ ኸኣ ሕሩም ሕዛእቲ ኣሎ ማለት እዩ። ስለዚ እዚ ሕጂ ሒዝካዮ ዘለኻ ሞያ ማሰ በዚ እዩ ጀሚሩ ማለት እዩ። ኣብ ገዛኹም ኣብቲ ዓሌት ማሰ ክእለት ዘለዎ ማሰኛ ነይሩ ድዩ? ካበይ ኢኻ ወሪስካያ ሕጂ እስኻ? እወ፣ ብትኽክል ኣባሓጎይ ማሰኛ ነይሩ ክበሃል ይሰሚዐ። ናይ ኣባሓጎይ ግን ዝረኸብኮ ነገር የለን። ግዜ የለን እምበር ሓንቲ ግን ዝረኸብኩዋ ኣላ። ከምዚ ኣብ ዘበነ ኣንበጣ ዝበላ ይበሃል። ኣቦይ ከኣ ከምዚ ዘረባስ ክኢላ እዩ ነይሩ እዩ ዝበሃል እምበር ማሰኛ እኳ ክብሉ ሰሚዐ ኣይፈልጥን እየ። እቲ ብሓጺሩ ግን ኣብ 2019 ነቦሓጎይ ወዲ ጓሉ ኣባሓጎይስ ማሰ ይብል ነይሩ እዩ ኢሉ የዕሊልኒ ነይሩ እምበር ዋላ ሓንቲ ኣነ ኣብ ዓሌትና ኣሎ ክብል ኣይክእልን እየ፣ ግን ይብል ነይሩ ኢልኒ ኣሎ ከኣ ክብል እኽእል በቲ ሓደ ወገን ከኣ። ማሰኛ ኣብርሃም ሽሞንዲ፣ ናይ ኣባሓጎኻ ዝኾነ ቅርሲ ምሳኻ ከም ዘሎ ነጊርካኒ ኣለኻ፣ ቅድሚ ናብ ሰፊሕ ዕላልና ምሕላፍና ማለት እዩ። እቲ ማሰ ካብ ዘይረኸብካዮ ካልእ ቅርሲ ግን ሒዝካ ኣለኻ። እንታይ እዩ እቲ ምሳኻ ሒዝካዮ መጺኻ ዘለኻ? እስከ ኣላልየና። እወ፣ እቲ ቅርሲ ሒዘዮ ዝመጻኹ፣ ኣባሓጎይ ኣብ 1954 እዩ ሞይቱ እዩ ዝበሃል። እታ እምኒ ብርኩታ ከኣኒ ኣብ ሳንጡ፣ ቆርበት ሳንጣኣ ክሳብ ሕጂ እውን ኣላ። ዋላ ባርኔጣ ናቱ ከኣ ኣላ፣ ሒዘያ ኣለኹ ማለት እዩ። ሕጂ ኣባሓጎይ ነዛ እምኒ ነታ ሳንጣን ንወዱ ከይተጥፍኣ፣ ከይትድርብያ ኢሉ ተላብዩ መይቱ እዩ ዝበሃል። ኣቦይ እውን ንዓይ ከምኡ ኢሉኒ ማለት እዩ። ክሳብ ሕጂ ኣላ እታ እምኒ። ምናልባሽ ኣስፋሕ ኣቢልና ክነብላ እምበር፣ ዋላ ናታ እውን ማሰ ዝበልኩላ ኣላ ማለት እዩ፣ ናይታ ብርኩታ እምኒ ማለት እዩ። ጽቡቕ። ኣብኣ ከለኻ ልሕማ፣ ቀጽለልና በል። እወ፣ እሳ እውን እንታይ ኢለ ማሰ ኢለላ? እታ ጥንታዊት እምኒ ብርኩታ ኣባሓጎይ ትስገር ደይልዋ ናብ ውሉድ ወለደይ፣ ትስገር ደይልዋ ናብ ወደይ፣ ትስገር ደይልዋ ናብ ወዲ ወደይ፣ ከይተርሕቕዋ ኢሉ ተላብዩ ካብ መጋርያ ደንበይ። ሓደራ ገዲፉ ሞተ ኣባሓጎይ፣ ሓደራ ገዲፉ ሞተ እውን ኣቦይ። ዝብርኩተላ ዝነበረ ብርኩትኡ ዘንጠልጥላ ዝነበረ ኣብ ሳንጡ ሓሳብ ገሪምኒ። እንታይ ዕላምኡ? እምኒ እንተ ተደርበየት እምኒ ከም ድትካእ፣ ኣባሓጎይ ግን ትስገር ኢልዋ ናብ ዘርኡ። ብየዕጻው ተረቢባ ረሲና፣ ብገረድ ተቐርቂራ፣ ትኣቱ ናብ ቢሕቑ። ናባይ እውን ሰጊራ፣ ኣየዕበርኩን ፍጹም ለበብኡ። እቲ ኣነ ዝገርመኒ ናይ እምኒ ብርኩታ፣ ሓቀኛ ታሪኹ ከይመስለኩም ዛንታ። እንታይ ኮን ትኸውን ናይዚኣ መልእኽታ? ኣነ ዝገርመኒ ናይ እምኒ ውርሻ ጽልሚ ከይከውን ናይ ርስቲ ሕርሻ። ኣይገድፋን እዩ ነይሩ ኢሎሞ ዋላ እንተኸደ መንገሻ፣ ዋላ ሓደ ኣይቋጽርን እዩ ነይሩ ኢሎሞ ንዓኣ ሒዙ እዩ ዝጓዓዝ ሃንዛ ምስ ሕምባሻ። እቲ ኣነ ቀንዲ ዝገርመኒ መዓስ ተሰሪሓ ትኸውን እታ እምኒ? ሕምባሻ ነይሩ ይበሃል እምኒ፣ መን ከ ይንገረኒ? መን የማኽረኒ? ብርኩታ ክዝክር ትዝታ ኣለኒ። እንታይ ይኾን ነሩ እቲ ዕላማ፣ እንታይ እቲ ትልሚ? ሓሲበ ቀቢጸ ብጋህዲ ብሕልሚ ኢለ ንዓኣ እውን ማሰ ኢለላ ማለት እዩ። እዚኣ ሕጂ መኣስ ኢኻ ማሰ ኢልካላ? እዚኣ ኣብ 99 ኢለላ። እዚ ተሸኪምካዮ ዘለኻ ሓደራ ቀሊል ኣይኮነን። ምኽንያቱ ከምዚ ኣባሓጎኻ ለበዋ ገዲፉ ዝኸደ፣ ንስኻ እውን ሕድሪ ኣለካ፣ ሕድሪ ተሸኪምካ ኣለኻ። ነዚ ማሰ እዚ ኸኣ ሞያ እዩ። እዚ ሞያ እዚ ኸኣ ንስኻ እውን ክተሰጋግሮ ክትፍትን ኢኻ ማለት እዩ። ናትካ ስምዒታት ኣብዚ ሞያ እዚ ማዕረ ክንደይ ትፈትዎ? ነዚ ሞያ ማዕረ ክንደይ ተፍቅሮ ኣለኻ ሕጂ? ስምዒታት ስለ ዘለኒ ነዚ እውን ማሰ ክብሎ ክኢለ። እቲ ከዕልሎ ዝጸናሕኩ ብልክዕ ናይ ኣባሓጎይ በቦይ ማለት እዩ። ብናይ ኣደይ እውን ለበባ ዘለኒ እውን ኣሎ ማለት እዩ። ካብኡ ኸኣ እንታይ ዝብል፣ ኣባሓጎይ በደይ ማለት እዩ፣ ዓስከር ጣልያን እዩ ነይሩ። ሕጂ ኣቡኡን ወዱን ተሰሊፎም ማለት እዩ። ሕጂ ኣብ ትሩቡሉ ኲናት ምስ ተኻፈሉ ኣቡኡ ተሪፉ። ሕጂ እንታይ ኢሉ ንኣባሓጎይ፣ ነታ ዓዲ እንታይ ኢልዋ፣ በሪህን ጨላይን ዝበሃል ኣብዑር ክሓርደልኩም እየ። ሕጂ በሪህ፣ ሕጂ ካብ ኲናት ትሩቡሉ ዝኣቱ ከም ዘለኹ ሕሰብዎ። ጨላይ ከኣ ናብ 100 ዓመተይ ዘብዕል ከም ዘለኹ ሕሰብዎ ኢሉ። ኣባሓጎይ ኣብ 102 ዓመቱ እዩ ሞይቱ ማለት እዩ። እወ። ሕጂ ከምዚ ኢሉ ምስ ንዓዲ እንዳብልዐት ከላ እንታይ ይብለኒ፣ ንዓ ዝወደይ ካብ ሰለስተ ወለዶይ ጀሚርካ እስኪ ማሰ በለለይ። ኣቦይ ኣብኡ እንተሞተ እኳ ሞይቱ እዩ፣ ሕጂ ግን ናይ ሓዘን ዘይኮነስ ናይ ሓጎስ እዩ፣ ግን ማሰ በለለይ ኢልኒ። ካብቲ ነባሓጎይ ማሰ ዝበልኩሉ፣ ከም መዓልኩም ደቂ ቀሺ ሃብቱ ደቁ ደረሶ፣ ግሩማት ማእገር ገዛኹም በላሶ፣ ማይ ሕመር ግራትኩም መን ይሕረሶ፣ ደንበ ቡቁ ግራትኩም መን ይሕረሶ፣ ንዳእቲ ዳጉሻኹም መን ይኾልስሶ፣ በዓል በሪህ ጨላይ ዝሓረሶ፣ ሰናይ ማና እንዲኹም ነርኩም ሰብ ግርማ፣ ደምቂ ኮኾብ ጽባሕ ናይ ሃገርና ኣርማ፣ ኮኾብ ጽባሕ ኮኾብ ናይ ፈለማ፣ ኣባ ጋብር ዝሕደረልኩም ግርማ፣ ጽሕዲ ልደት ደንቂ ናይ ዋዜማ፣ ደቂ ቀሺ ሃብቱ ደቂ ናውተ፣ ወርዋር ሽተልኩም ኣንበሳ ዝጨመተ፣ በሊሕ ጭማራኹም ዘይሰሓተ፣ ኣምበላይ ፈረስኩም ዘይተዓግተ፣ ኣብ ኣዳእ ረኽባ ንዓኹም ዝተማጎተ። ሰብ ስረእኹም በዓል ወዝውዝ ሃባ፣ ብጻዕዶም ዝተፈጥሩ ከም ጸባ፣ ሓንፈጽ ስርናይ ናይ ሩባ ከብከባ፣ ጻዕዳ ጣፍ ዶ ክብለኩም ዘይብልኩም በለላ፣ ጽራይ ስዋ ዶ ክብለኩም ዘይብልኩም ሓተላ፣ ዓንዲ ማእኸል ዶ ክብለኩም ዘይብልኩም ቃቤላ፣ ትርቡሉ ድያ መጽያ ተበገስ ኢላ፣ ኣንጊሃ ድያ መጽያ ስንቃ ኣዳልያ፣ ጎይታይ ጥሕሻ ዓርመሽሻ፣ ኲናት ትርቡሉ ክትቅልሳ፣ ቃላይ ቀይሕ ባሕሪ ክትሕምብሳ፣ ዕድመስ በሊዕኹማ ደማ ከርሳ፣ ኩሉ ሪእኹም 100 ደሪሳ። ሕጂ እውን ዕድመ ይግበረልኩም ከም ኣቦና ማቱሰላ፣ ጽድቂ እውን ይግበረልኩም ከም ኣቦና ላሊበላ። ማርያም ምሳኹም ኣላ መተርኣስ ጽላላ ኢለ ነባሓጎይ ማሰ ምስ በልኩ፣ ሽዓ ሓንቲ ኣርሕን ሓንቲ ኸዓ ቆርበት ሳንጣ ሂብኒ ማለት እዩ ኣባሓጎይ። ብቐሊል ዝመጸ ከም ዘይኮነ እዩ ዝረዳእካ በዚ ትነግረና ዘለኻ ታሪኽ ወይ ከዓ ዛንታ ማለት እዩ። ኣብ ከመይ ኢኻ ማሰ ትብል? መዓስ እዩ ዝመጸካ? መብዛሕትኡ ኣዘራራቢ ዝኸውን ርእይ ኣቢሎምሲ ከመይ ገይሮም እዮም ማሰ ዝብሉ? ማዕረ ክንደይ ይመጽኣሎም? ማዕረ ክንደይ ክእለት ወይ ተውህቦ ኣለዎም ዝብል ሰብ ብዙሕ እዩ እሞ፣ እስከ መንእሰይ ኣብርሃም፣ ንስኻ ካብዚ እንታይ ትብለና? ርእይ ኣቢልካ ማሰ ንኽትብልሲ ማዕረ ክንደይ ተውህቦ ዝሓትት እዩ? እወ፣ እዚ ሓደ ጊፍቲ ህያብ ናይ እግዚኣብሄር እዩ። ባዕለይ ዘምጻኽዎ ኮይኑ እኳ ኣይክስምዓንን እዩ። ጊፍቲ እዩ ብሓጺሩ። እዚ ክብል እንከለኹ ስምዒታት ክፈጥረለይ ኣለኒ። ብፍላይ ኣብ ዝተባእሰ ዓድታት፣ ኣብ ዕርቂ ኣብ ዝተባእሱ እንተኾይኑ ይመጸለይ እዩ። ካልኣይ ከምዚ ዝኾነ ህቡብነት ዘለዎም ሰባት እውን ኣብ ሞት ድዩ ኣብ ሓጎስ ድዩ እዚ ኸኣ ይመጸለይ እዩ። ከምዚ ኣብ መርዓ ገለ ግን ብዙሕ ኣይብልን እየ፣ ዋላ ክመጸለይ እንተኸኣለ ከምዚ ዝልምን ዘለኹ እዩ ከም ዝስምዓኒ። ኣይብልን እየ፣ ኣይፈቱን እየ ሓቂ ሓይሽ። ኣብ ስምዒት እንተኣትየ ዋላ ሓንቲ ዋላ ግደፎ እውን ኣይመጸንን እዩ። ሕጅስ ብስምዒት እዩ ዝመጸኒ። ኣበይ ኢኻ ትሰርሕ? እወ፣ ስርሐይ ኣብ ኤርፖርት ኣስመራ እየ ዝሰርሕ። ኣብ ምክልኻል ኮይነ ብሓጺሩ ዝሰርሕ ዘለኹ እምበር ምስ ዝኾነት ጉጅለ ባህሊ ወይ ካልእን ካልእን ዝተጠርነፍክዎ ነገርስ የለን። ከም ናተይ ግን ዘጥርነፍሲ ካልእ ዘመፍረኹ ኢለ ይሓስብ። ምኽንያቱ ሰብ ካባኻ ስለ ብዙሕ ክጽበ ዝኽእል መፍረኹ ኢለ ይሓስብ። ካልኣይ፣ ንኣሽቱ መንእሰያት ከማይ ክጉስጉስ ኢለ እሓስብ። ኣብ ጽሑፍ፣ ብዙሕ ኣርእስትታት ሒዝካ ከም ዘለኻ ርእየካ ኣለኹ። እዚ ደጊም ናብቲ ኣውደ ኣመት፣ ዳግማይ፣ ንራኸብ ግበረና። ሕጂ ብተን ዝቕጽላ ኣብቲ ማሰ ኣውሎ ዘለካ ብኸመይ ኢኻ ኢልካዮ? ሰለስተ ዓድታት ምስ ተባእሳ እዚ ጠቒስናዮ ኣለና። እስከ ንቐጽል። ሕራይ፣ እዚ ኸኣ እዘን ሸውዓተ ዕጣን ዘርአ ሻሙናይን ወደይታሕት ዝበሃላ ዓድታት እንድየን። ኣብ ግዜ ዮሃንስ ወይ መስቀል ስጋብ 42 ማይ ቤት እየን ዝሰርሓ ማለት እዩ። ሕጂ እዚ ክሰርሓ ከለዋ ከኣኒ ብቆጽሊ እዩ፣ ሃገረ ሰብ እዩ፣ ብሓጺን ኣይኮነን። እዘን ዓድታት እዚኣተን ኣቕሽሽትን ዓለምን እዮም ተባኢሶም። እዚ ሕጂ ኣብ 1996 እዩ። እዘን ኣቕሽሽትን ዓለምን ዝተባእሱ ነናቶም ይማባጽዑ እዮም ነይሮም። ሕጂ ክማባጽዑ ከለዉ ጤል ዝብል ጤል፣ ጸባ ዝብል ጸባ፣ ቅጫ ዝብል ቅጫ፣ ጠስሚ ዝብል ጠስሚ ነናቱ። ሕጂ ኣብቲ ጥቓ እተን ኣንስቲ እቲ ቅጫ ይእከብ ነይሩ። ምስ ተኣከበ እቶም ዓለም ብፍላጥ ይኹን ብዘይፍላጥ ቆሪሶሞ። ቆሪሶም ከምዚ ኢሉ ምስ ዜረ ኣብቲ ኣቕሽሽቲ ዘለዎ በጺሑ። ሕጂ ገዝትዎም ተባሂሉ። ገዝትዎም ሕዝዎም ምስ በለ ሆ ትበሃል። ዓለምን ቀሽን ነንሕድሕዲኣ ትበኣስ። ደሓር እታ እንኮ ኣማራጺ ማሰ እያ። ማሰ ኢለ። ሰዶ ዝበለኒ ሰብ የለን። ነቲ ባእሱ ገዲፉ ግን ናባይ ጠሚቱ። ሕጂ እንታይ ኢለዮም? ኣንታ እንታይ ደኣሉ እዚ ዘመን፣ ዘመን መላለሶ፣ ኣየ ዘመን፣ ዘመን መላለሶ፣ ቀሺ እንከሎ ዓለም ዝቕድሶ፣ ሰብኣይ እንከሎ ሰበይቲ ትቖርሶ፣ እታ በጊዕ ንተኹላ ክትነኽሶ፣ እቲ ተመን ንሓርገጽ ክሕምብሶ፣ እቲ ጉሪላ ንጻጸ ክቖምሶ፣ እቲ ጻጸ ንሓርማዝ ከቑምሶ፣ ኣየ ዘመን፣ ዘመን መላልሶ፣ ብዕራይ እንከሎ ኣንበሳ ዝሕረሶ፣ ኣንታ ኣብዚ ማእኸልና ዶ በቒልኩም ጸኒሖም ቃንጥሻ ምስ ዓሶ፣ ንዓመታ መስቀል በሉ ከይድገም ይመልሶ ምስ በልኩ፣ ኣቦይ ቀሺ ስቀል እሳ ትኣኽሎም እያ ግደፍዎም ምግዛት፣ ቃንጥሻ ዓሶ ኣብ ማእኸልና በቒሎም ጸኒሖም ግደፍዎም ተባሂሉ ማለት እዩ። ሕጂ ክቡር ማሰኛ ተኽሉ መንገሻ ኣሎ ብህይወቱ፣ ጥዕና ደኣ ስኢኑ እምበር ኣብ ዝባን ደብሪ እዩ። ትቕብል ኣቢሉ ንዓይ እንታይ ይብለኒ? ኣንታ ወዲ ሓወይ ንእሽተይ እንዳኣልካ ቆልዓ፣ ክንድዚ ትዛረብ እንቅዓ እንቅዓ፣ ዓዲ ተገሪማ ቃላትካ ሰሚዓ፣ በቲ ሓደ ወገን ብኣኻ ኮሪዓ፣ ከይበጻሕካዮ ሕጸ መርዓ ደርዓ፣ በል ኣነ ኸኣ ማሰ ኢለልካ ኣለኹ ጸቢቓ ሓሚቓ ምስ በለ፣ ትቕብል ኣቢለ ኣነ ኸኣኒ፣ ኣንታ ሽላ ኮይነ ደ ንሰባ ዘንጊዐ፣ ናትካ እንዳኣለ ናይ መን ድየ ሰሚዐ፣ ኣንታ ፊደለ ደኣ ውሒጠ በሊዐ፣ ኣቦይ ጽናሕ ኣነ ክዛረብ ኢለ ከም ምስ መን ተኻቲዐ፣ ከም ሰበይ እንዳኣለ ንኹ ተሰሪዐ፣ ከም ሰበይ እንዳኣለ ዝኸይድ ሰሚዐ፣ ኣጀኻ እንደበለኒ ፈሪኸ ኣጉላዕሊዐ፣ ተውህቦ ኸይኑኒ እምበር ካብ ሰበይ ደነፊዐ፣ ከምቲ ጸባ ተሓሊቡ ምስ ለግዐ፣ ጓጉት ተቐሪቡ ምስ ተሰርዐ፣ ገረድ ጸባ እምኒ ክሰቲ ቀኒዐ፣ እሞ የቐንየለይ ጽቡቕ ሰሚዐ ኢለ መሊሰሉ ሽዑ። ተኽሉ መንገሻ ማለት እዩ። እሞ መንእሰይ ኣብርሃም፣ ንስኻ ደኣ ሓያል ማሰኛ እንዲኻ። እሞ ኸኣ ናይዚ ዘመንና ኣብዚ ግዜ እዚ ከምዚ ዓይነት ብቕዓት ዘለካ ማሰኛ ክትድነቕ ዝግብኣካ እዩ። ሽዑ እንታይ ኢሎም? ብኸመይ ተወዲኡ? እንታይ ግብረ መልሲ ረኺብካ ሽዑ? እዋ፣ እቶም ኣቕሽሽትን ዓለምን ተዓሪቖም፣ እቲ ባእሲ ተቋሪጹ ማለት እዩ። ተዓሪቖም። ሕጂ ማሰኛ እኳ ክበሃል ኣይከኣልን፣ ፈታኒ እየ። ማለትሲ ካብቶም ናይ ቀደም ወለድናሲ፣ ካብ ባሕሪ ብጭልፋ ዝፍትን ዘለኹ ንዕኦም ክመስል ኢለ እምበር፣ ኣነ ብቕዓት ዘለኒ እኳ ኮይኑ ይስምዓኒ፣ ብወገንኩም ከኣ እንድዒ። ሕራይ ጽቡቕ። እዚኣ እውን ሓደ ግዜ ኣዝዩ ሃብታም እዩ ነይሩ። ሕጂ ኣብ ምህሊላ ይኹን ኣብ 24 ጉንበት ኣብ ዝኾነ ነገር 10 ጣል፣ ሓሙሽተ ጣል ዘለዎም ወጠጦ ሂበ ኣለኹ ኢሉ እንዳወፈየ ወዲ ዓንዲ ሱቕ ኢሉ እዩ ዝሰምዖም። ኣቦታት ኸኣ ተኸልቲ ናይቲ ዓዲ እዮም ነይሮም። ናይቲ ታቦት ተኸልቲ እዮም። ኣዝዮም ንፉዓትን ሃያባትን እዮም ነይሮም። ከምዚ ኢለ ማሰ ኢለሉ ማለት እዩ። ኣንታ ወዲ ዓንዱ፣ ወዲ ዓንዱ፣ ቀጢን ዳንጋ ከም ናይ ጤለበዱ፣ ኣብ ደምቤኻ ደዓኛ ኣርሓዱ፣ ኣብ ማእኸልካ ዛኻ ኣርሓ ምስ መንጉዱ፣ ደቂ ሓኻ ኣርአን ጸዓዱ፣ ንዘይብላዕ ዳጉሻኻ ሸዊቱ ገሪዱ፣ ትሰምዕ ዘለኻ ወዲ ዓንዱ፣ እንታይ ዋጋ ኣለዎ ቁራዕ ተዋዲዱ፣ ናቱ ዘይህብ ናይ ሰብ ዶ ለሚዱ፣ ኣንታ ኣቦታትካስ እምበር ጭደል እዮም ዝሓርዱ ኢለ ማሰ ምስ በልኩሉ፣ ኣማን ብኣማን ኣነ እዚ ቆልዓ እዚ እየ ዝፈርሖ ነይረ። ሕጂ ግን ክእረም እየ ኢሉ ምሑስ ዝበሃል ዲበላ ሂብዎም ማለት እዩ ነቶም ዓዲ። ሕጂ ምስ ሃበ፣ ንወዲ ዓንዱ ኣነ ኣይኣመንኩን። በቶም ምሳና ዝነበሩ ሰባት ግን ከም ዝለኣኹ ገይረ ማሰ ኢለ ማለት እዩ። መዓልቱ ደኣ ኣኺሉ ምሑስ ተፈሪዱ፣ ኣንታ ወዲ ተላ ንዕምጽዎ ኺዱ፣ ኣንታ ወዲ ኣርኣያ ንዕምጽዎ ኺዱ፣ ኣንታ ወዲ በርሄ ንዕምጽዎ ኺዱ፣ ዓወት ተመዝጊቡ ከምቲ ናይ ወለዱ፣ ኣቦታትስ እምበር ኣይኮነን ብልሳን ገጽ ኣንቢቦም ዝኸዱ። እምበኣር መዓልቲ ኣኺሉ ምሕስ ዲበልኻስ ኣባይ ተወሪዱ፣ እቲ መዓርካስ ኣባይ ተወሪዱ፣ እቲ ጠስምኻስ ኣባይ ተወሪዱ፣ ከምቲ ናይ ኳልባ ዕጣቕ ኣብ መንጉዱ፣ ዓዲ ኣቦኻ እምበር ሸይሞምኻ ኸዱ ኢለ ኸኣ ንወዲ ዓንዱ ማሰ ኢለሉ ማለት እዩ። ብመልክዕኺ፣ ብጠባይኪ፣ ብግርማኺ መሪጸ ንዓኺ። ፍቱው ባህርያትኪ ቀልበይ ስሒብዎ፣ ትምኒት ተረኺበ ከምዚ ደለኽዎ። ኣሚነልኪ ኣለኹ እምነት ከጽንዕዮ፣ ፍቕረይን ፍቕርኽን የለን ሰብ ዝፈልዮ። ፍቕረይን ፍቕርኽን የለን ሰብ ዝፈልዮ። ወሲነ፣ ምሳኺ ወሲነ፣ ወሲነ፣ ምሳኺ ወሲነ፣ ኣብ ልበይ ኣጽኒዐ። ነዚ ናትካ ምስ ሰምዑ ከማኻ ክእለት ከጥርዩ ሓኾትኮት ዝብሉ የጋጥሙኻ ዶ? ግብረ መልሲ ናይቲ ህዝቢ ከመይ እዩ? ንስኻ መንእሰይ ከም ምዃንካ መጠን ማለት እዩ። እወ፣ ብልክዕ ኣነ ኣብዚ ማሰ እዚ ክበጽሕ ዝኸኣልኩ እውን ክብሪ ናይቲ ህዝቢ እዩ። እቲ ህዝቢ ኣዝዩ የኽብረኒ እዩ፣ የኽብሮ እየ። እቲ ዓዲ ኸኣ ናይ ባህሊ ወግዒ ዘለዎ ዓዲ እዩ ማለት እዩ። ሕጂ ኣነ ኣብ ደረጃ እዚ በጺሐ ክብል እንድሕር ኮይነ፣ ናይቲ ህዝቢ ብሓጺሩ ማሰ በለልና፣ እስኪ ኣውሎ በለልና፣ ወዮ በለልና ስለ ዝብለኒ፣ እቲ መበገሲ ከምዚ እዩ። ዋላ ኣብ ሓዘን እውን ወዮ ብለሎም እየ ማለት እዩ። እምባእ፣ እሞ እንታይ ደኣ ወደይ፣ እዚ ኩሉ ክእለት ከለካ፣ ዋላ ሓንቲ መዓልቲ እዛ ድምጺ ሓፋሽ ደኣ እንታይ እያ ገይራትካ? ኣውሎ ኢልካላ ዘይትፈልጥ፣ ዋላ ሰዲድካ ትፈልጥ ዶ ናብ ድምጺ ሓፋሽ ገጽካ? እወ፣ ይሰድድ እየ፣ ስሕት ስሕት ኢለ ድሰድድ፣ ግን መብዛሕትኡ ይሕዞ እየ እምበር፣ ሓቂ ሓይሽ ግዜ ኣሎ ኢለ ድሕዞ እምበር፣ ናብ ድምፂ ሓፋሽ እኳ ኣይመፀኹን። ብዝኾነ ይኹን እውን ደይ ከይተላለና ስለ ዝፀናሕና እምበር፣ ደሓን ካብ ሕጂ ኸዓ ንጅምሮ ንኸውን ማለት እዩ። ጽቡቕ፣ በል ነዛ ድምፂ ሓፋሽ ከዓ ሓደ መዓልቲ ኣድልድል ኣቢልካ ክትገብረላ ክንጽበየካ ኢና። ሓሲብካዮ ዶ ትጸንሕ? ወላ ሽዑ ብቐጥታ ኢኻ ተምጽኦ? ወይ ከዓ ቅድሚ ሕጂ ገጢምካዮም ዝነበርካ ኣብኡ ዲኻ ትሽክዖም? እዚ እንታይ እቲ ኣገባብ? እወ፣ መብዛሕትኡ ግዜ ልክዕ ብስምዒት ዝመጸኒ እዩ። ብስምዒት ተመጺኒ፣ ዋላ ኣብቲ ዝበልክዎ እውን፣ ነቲ ዝበልክዎ እውን ክደግመሉ ዝኽእል መዓልቲ ኣለኒ። መብዛሕትኡ ኣይጽሕፎን እየ፣ ግን ማሰ ክብል እንከለኹ ስምዒት ክሓድረኒ ኣለዎ ወይ ዝትንክፈኒ ነገር እሱ ክህሉ ኣለዎ ማለት እዩ። እምበር ዋላ ሓንቲ ኣብ ስእልካ ኖርማል ክመጸለይ ኣይክእልን እዩ። ዝትንክፈኒ ነገር ክህሉ ኣለዎ ብሓጺሩ። ተቃውሞ ኸ ይገጥመካ ዶ? ንኣብነት ንሓደ ሰብ በቲ ናቱ ሃጓፍ ወይ ከዓ በቲ ናቱ ብኮ ኣውሎ ወይ ማሰ ክትብለሉ ከለኻ፣ ንሓደ ክትንእዶ ከለኻ ክቋወመካ ኣይክእልን እዩ። ግን እንተ ደኣ በታ ብኩኡ በታ ናቱ ጉድለት ማሰ ኢልካሉ ግን ኣብ ከምዚ እንታይ ኣጋጢምካ ፈልጥ? እወ፣ ንኽገርመካ ሳብ 2020 ዕለት 12 ሓድሽ ዓመት፣ ማለት መርዓ ዝጅመረሉ ናይ ልደት ለምዘበን ኮነ ኢሎምሲ ሰብኣይን ሰበይትን፣ እቲ ሰብኣይ ወዲ ገብራይ ዝበሃል ዋና በዓል ውራ እዩ። እታ ሰበይቲ ከዓ ጸማቒት እያ። ሕጂ ንኽላኸፉን እዮም ኮነ ኢሎም ከምኡ ገይሮሞ ክመጽእ ምስ ረኣዩንስ ነቲ ስዋስ በርበረ በጽቢጾምሉ። ሕጂ ተጣዕምኮ ስዋ በቃ ቃንጥሻ ጥራይ ይጥዕም። ከም ገለ ካብ ጽፍሪ እግረይ ስጋብ ጸጉሪ ርእሰይ ከም ገለ በቃ ግንምንብ የብለኒ ማለት እዩ። ሕጂ እቶም ካልኦት ሰባት ከዓ ይሰትይዎ። ዋ፣ እንታይ ጸገም ስዋ ገለ ኢለስ ከይረኣየኒ ሽዑ እቲ ጎረቤት ዘሎ ጥዕም ተበልኩ ከዓ ጥዑም። ሕጂ ወዲ ገብራይ ምስታ ጸማቒት ኮይኖም ድሕሪ መጋረጃ ኮይኖም ዝከታተሉኒ። ብልክዕ ማሰኛ እንድሕር ኮይኑ እዚ ሰብ እዚ ክንብድሎ ኢና እዮም ኢሎም። እወ። ደሓር ተጠሞትኩ የማን ጸጋም ነታ መጋረጃ ክፍት ኣቢሉ ተጠቕልቂሎም ስስሕቑ። እንታይ ኢለ ማሰ ኢለሉ? "ትሪአኒ ኣለኻ ወዲ ገብራይ፣ ትሪአኒ ኣለኻ ወዲ ገብራይ፣ ከመይ ኣሎ ደሓን ዶ ኣሎ ጽራይ? ብበዓል በሪህ ዘይኮነን ተሓሪሱ ደኣ ብበዓል ጨላይ። ኣንታ ብኾኳ ዓዳሪ ተሓሪሱ ብደይ ብዕራይ። ሓፈል ኣይነበርኩን ከይትብልኒ ዳሕራይ። ኩልኻ ተዓዘብ ሰማዓይ፣ ትሪአኒ ኣለኻ ወዲ ገብራይ። ወየ ስዋ ስኢኑ ቀባራይ፣ ቃንጥሻ እዩ ጥዒሙ ሃቦ ነዚ ብዕራይ" ኢለዮ ማለት እዩ። ሕጂ እታ ሰበይቲ ጽልል ትብል። ስዋይ ቃንጥሻ ይጥዕምኒ ኢላ ምሳይ ትቋየቕ ማለት እዩ። ኣንቲ በይኑ ዶ በቑሉ ዝብቑሊ፣ ማይ ለሓምደይ ይቃለስ ብዘይ እኽሊ፣ ብደይ ሱር ዶ ይነብር እዩ ተኽሊ፣ ኣርባዕተ ገረወኛ እምበር ተላዕጢጡ ብቑሊ፣ ሓምሓም ዶ ስኢንኪ መዘለሊ፣ እንጣጢዕ መሊስክሉ ንኽፈሊ፣ ግደፍዮ እንዶ ላዕልን ታሕትን ኣይትበሊ፣ ሶርኖና ሰርና እዩ ወዲእና ዓቕሊ ኢለያ ማለት እዩ ነታ ሰበይቲ። ደሓር ግን ተኣሪሞም ብልክዕ ክንፈልጦ ኢልና ኢና በርበረ ኢና መሊስናላ እታ ስዋ ኢሎም ተኣሪሞም ማለት እዩ። እዚኣ እታ ተቃውሞ ዝገጠመትኒ እምበር ካልእ እኳ ዋላ ሓንቲ ዝገጠመኒ ነገር የለን። ኣርኢኻዮም ማለት እዩ። ማለት ሽዑ ሓሲብካ ማሰ ከም ትብልሲ ኣርኢኻዮም ብግብሪ ማለት እዩ። እወ፣ ብልክዕ ኣሚኖም ማለት እዩ። ኣብ መወዳእታ ማሰ ክትብለልና ኢኻ ተዳሊኻ ጽናሕ። ብፍሉይ ትዝክሮ ካብ ማሰኻ ከ እንታይ ኣሎ? እወ፣ ኣብ 2002 እዩ። ሓንቲ ስድራኣ ሰብኣይን ሰበይትን ተፋቲሖም ማለት እዩ። ጓሎም ልዋም ትበሃል። ሕጂ ምስ ተፋትሑ እቲ ሰብኣይ ናብ ካልእ ተመሪዑ፣ እታ ሰበይቲ ኸኣ ናብ ካልእ ተመሪዓ። እታ ቆልዓ ምስ እንዳ ኣባሓጓ ዓብያ ማለት እዩ። እቲ ኣባሓጓ ኣበይ ደግያት እዩ ዝበሃል፣ ዓርኩ ኸኣ ኣበይ ስብሃት ይበሃል ማለት እዩ። ሕጂ እንታይ ይብሎ? "ደግያት ዓርከይ እዛ ቆልዓ ሃበና" ይብሎ። እዋዕ፣ ሰዳ ብደይ ኣቦኣ እዩ፣ ነቦኣ ኣይነገሮን። ሰዳ እንታይ ጸገም ኣሎ ደኣ፣ ደሓን ሰዳ ይብሎ ማለት እዩ። እሞ ሕራይ እቲ ንቡር ክንገብር ቀዳም ክንመጸኩም ኢሎም ተቋጺሮም ማለት እዩ። ሕጂ ሰይተቦይ ደግያት ኣዝያ ልባም ሰበይቲ እያ ነይራ። "እዚ ወደይ፣ ኣቦኻ ስብሃቱሲ ንልዋምሲ ነቦኣ ከይነገረ ዓዲልዋ። እዋ፣ እንታይ ወሪድዎ? በቃ ዓዲልዋ።" ደሓር ኣነ ሕጉስ ተመሲለ ከባቢ ሰዓት 6 ኸውን ናይ ንግሆ ከሳሲለ ናብታ ገዛ ኸይድ። ብልክዕ ሽዑ መጺኦም ማለት እዩ እንዳቦይ ስብሃቱ። በሉ እምባ ክትኮንና መጸግዒ፣ ጎልጎል ክትኮንና መሳፍሒ፣ ፍቕርኻ ዝደለየ ጓልካ፣ ጽልእኻ ዝደለየ ኸኣ ጓላምካ ከም ዝበሃል ጓል ክትህቡና ኢና መጺና ኢሉ ተዛሪቡ ማለት እዩ ኣቦይ ስብሃቱ። ኮፈል ዓርከይ፣ ኮፈል፣ ኮፈል። እዋዕ፣ ደይቲ ንቡር ክንገብር ኢልና ኢና እምበር ትብጻሕኻ ኢለካ እንድየ ምስ በለ፣ ኣነ ሽዑ ማሰ ኣይኮንኩን ኢለሎም፣ ብስምዒት እየ ተዛሪበ። ለባማት ናይቲ ዓዲ እዮም ከኣ ዝበሃሉ እቶም ሰብኡት። ከም መዓልኩም ኣንቱም ሊቃውንቲ፣ ከም መዓልኩም ኣንቱም መኳንንቲ፣ ኣፍ ኩሖ ዶ በቁል ኣብ ጸናዕቲ፣ ካብ ጭራ ኣድጊ ዶ ይስራሕ እዩ መኽባዕቲ፣ በይንኻ ዶ ተቑምኻ ሕሩም ሕዛእቲ፣ ማሳ ኣብሎ ደኣ ናይ ኣቦታትና እንዳኣሎ ናይ ቀደም ናይ ጥንቲ፣ ዝተባእሱ ሸምገልቲ ዓረቕቲ ምስ በልክዎም፣ ዋዕዋዕ ምስ በሉ ነንሕድሕዲኦም እሞ፣ ኣንቱም ትቕበሉ ትገዱ ካብቶም ትዕድሉ፣ ኣንቱም ትዕድሉ ትገዱ ካብቶም ትቕበሉ፣ ናይ እንዳ መን ጓል ኢልኩም ዳ ዳስ ክትተኽሉ? እዚኣ ምስ በልክዎም ሽዑ፣ ኣቦይ ግራጅማት ሃይለ እዩ ዝበሃል። እዋዕ! ስማዕ ደግያት ዓርከይ፣ ኣነ ኣብ መደቀሲየይ ከለኹ ሓሲበያ እየ። ናይ መን ጓል ኢልና ንዕድል ኣለና ብዘይ ኣቦ ኢለ። ሕጂ እዚ ቆልዓ ስምዓዮ ምስ በለ፣ እዋዕ! እሞ እዚ ቆልዓ ሓቂ እዩ፣ ነቦኣ ይነገር ተባሂሉ እታ መዓልቲ ተቐይራ ማለት እዩ። ኣቦኣ ምስ ተነግረ፣ ሸሞንተ ማይ ቤት ዳስ ገይሩ ብዕራይ ሓሪዱ ነታ ዓዲ ብምልእታ ዓዲምዋ ማለት እዩ። ደሓር ደቂ ኣቦኣ፣ ደቂ ኣዲኣ፣ ሰይቲ ኣቦኣ፣ ኣዲኣ፣ ዝርያ ዘለወን ዝርያ፣ ጥልፊ ዘለወን ጥልፊ ሸነን ክብላ ምስ ረኣኹ ከኣ ኣልግብ ኣቢለ ማሰ ኢለ። ዓንዲ ወርቅኹም ስሙር ገረብ ሓንሰ፣ ዝፈረየ ወይኒ ዝፈለሰ፣ ዝበሰለ ዳዕሮ ተኸስከሰ፣ ሰቲ ናይ ሩባ ሰቲ ለሰ፣ ምስ ረኣኹም ተበሪሂንስ ኣነ ኣዝየ ተሓጒሰ፣ ጻዕዳ ማእሰ ኣንጺፈ ደቂሰ። ንድኣት ዳጉሻኹም ተኾልሰሰ፣ ምህርቲ ዓውድኹም ተሓፈሰ፣ ኣጅቦ ጠስምኹም ተኸለሰ፣ ጥዑም ጨና ካብ ዕጣን ቅዳሴ፣ ካህን እንተኾነ ዓለም ዝፈለሰ፣ ደስ ኢልኒ ደስ ይበልኩም ኣነስ ኣዝየ ተሓጒሰ ኢለ ማሰ ምስ በልኩ፣ እታ ዓዲ፣ እቲ ሽልማት መቸም ናይ ማሰኛ ኣይንገርኒን ኮትረባንዲ። ደሓን ክነግረካ ኸኣ ስዩም ዝበሃል ብዕራይ ሂብኒ ማለት እዩ ኣባሓጎኣ። እወ። ሕጂ እዚ ብዕራይ ሂበካ ዘለኹ ስዩም በሎ ተባሂሉ ስዩም ተባሂሉ ኸኣ ይጽዋዕ። በዚኣ ብዕራይ ተቐቢለ ኸይደ ማለት እዩ። እዋ፣ እሞ ብማሰሲ ብዙሓት ኣብዑር ኣኪብካ ኣለኻ ማለት እዩ። እወ፣ ደሓን እየ፣ ደሓን እየ። ጽቡቕ፣ ማሰኛ መንእሰይ ኣብርሃም ሽማንዲ፣ ነዚ ሞያ ማዕረ ክንደይ ኢኻ ትፈትዎ? ይፍትነሉ። እዚ ጥራይ ዘይኮንኩስ ዋላ ኣብ ናይ ደርፊ ግጥምታት እውን ይፍትን እየ። ኣብ ባህላዊ ዜማ እውን ይፍትን እየ። ደሓን እየ ጥራይ ኣብዚ ኮንኩን ተደሪተ ኣብ ወየ ኣለኒ፣ ኣብ ማሰሎ፣ ኣብ ደርፍታት እውን ይፍትን እየ። ኩሉስ የፍቅረ፣ ዳርጋ ማዕረ እየ ድሪኦ። እስከ ወየ ቅያር ክኾነና። ወዲ ወይኒ ዓርከይ ኣሎ ብህይወቱ ማሰኛ እዩ እስኻ። ከለኹ እስኪ ኣልቅሰለይ ኢልኒ። ካብቲ ደልቀስኩሉ ማለት እዩ። ወዲ ወይኒ ማሰኛ ወ። ሰብዓና እንተሎ ደሓን ሕጂ ኮነን ወዲ ወይኒ ነቲ ኣብ ዝሓለፈ ዝበልካዮ እዩ ዝደግመልካ ዘሎ። ሕጂ እንታይ ኢለሉ? ወዲ ወይኒ ባምብቆ ይዓዱ፣ ባምብቆ ልብያን ምስ ሓበላን ተበልኩኹም ንዑ ንዑ፣ ሎቖን ዶቖን ደቂ ሸሓን ተበልኩኹም ንዑ ንዑ፣ ዓድና ኣምሎ ጓዓን ሰባን ተበልኩኹም ንዑ ንዑ፣ ከረን ምስ መንስራን ተበልኩኹም ንዑ ንዑ፣ ጋሽ ባርካ ምስ ሻምቆን ተበልኩኹም ንዑ ንዑ፣ ዛይዶ ኮሎም ምድሪ ወዲ ሰበራን ተበልኩኹም ንዑ ንዑ፣ ደምበላስ ቋሓይን ተበልኩኹም ንዑ ንዑ፣ ሸውዓተ ዕጣን ዘርእን ተበልኩኹም ንዑ ንዑ፣ ሰንዓፈ መጠራን ተበልኩኹም ንዑ ንዑ፣ ዓዲ ቀይሕ ምስ ሰገነይቲ ተበልኩኹም ንዑ ንዑ፣ ደቀ ምሓረ ወቐርቲ ተበልኩኹም ንዑ ንዑ፣ ሓማሴን ምስ ጽልማን ተበልኩኹም ንዑ ንዑ፣ ሰሜን ቀይሕ ባሕሪ ተበልኩኹም ንዑ ንዑ፣ ዓሰበይ ረሓይታን ተበልኩኹም ንዑ ንዑ፣ ክትበልዑ ደይለኩም ዘይ ክትነብዑ፣ ወየ በሊሕ ቅርኒ እምበር ተገሚዑ፣ ቃላይ ቀይሕ ባሕሪ እንዳሩ ፈሪሱ ጎሲዑ፣ ኣንታ በይነይ ድየ ተሪፈ ምስ ቆልዑ፣ ንዓይ እውን ሕያዋይ ዳኛ ደኣ ፍጠረልካ በልኒ ብድሕሪኡ ደየ ዘንግዑ ኢለ ወዮ ምስ በልኩሉ ወዲ ወይኒ ዓርከይ ኣብ ኣቦኺ ማለት ተዳናፊቑ። ወዲ ወይኒ ኣቐዲምካስ ኣርዲእካ ኣሊኻ ማለት እዩ። ወየ ይበለልካ ንሱ ኸ ሽዑ? እወ፣ ብልክዕ ወየ ኢሉለይ ኣሎ፣ ግን ምስኡ ስለ ዘሎ እቲ ናቱ ክደግሞ ይደልኒ እየ፣ መዓልቱ ልዎ እሱ ክደግሞ ይበዓል ማለት እዩ። ሕጂ እዚ ንኽትለማመዱ ዲኹም ክልቴኹም ወዮ በለለይ፣ ወዮ በለለይ ተባሂልኩም ዋላ ዓቕምኹም ንምፍላጥ ድዩ? እንታይ እዩ እቲ ዝገበርኩሞ ነንሕድሕድኩም? እወ፣ ዳርጋ ብህይወትና ከለና እስኪ ንለቓቐስ ኢና ተባሂልና። እታ መለቓቐሲት ከምዚኣ፣ በቲ ሓደ ወገን ከኣ ንዕኡ ዝመጎስክዎ እውን ኣሎ፣ ንወዲ ወይኒ ማለት እዩ። ካብኣ እንታይ ትብል መሲልካ ሓደ ነገር ዘዘኻኸረኒ ወዲ ወይኒ፣ ንዕኡ እውን ማሰ ኢለሉ ኣለኹ ናይ መመጎሲት ማለት እዩ። እወ። ኣንታ ወዲ ወይኒ፣ ወዲ ወይኒ፣ ናይ ኣቦታት ኣርዑት ጽዒንካኒ፣ ኣብ ክሳደይ ጽዕት እውን ኣለኒ፣ ክትል ክትል ካብ በለኒ፣ ተላዕለ ሰራውር ናይ ወኒ፣ ባሕሪ ከብደይ ኣትዩ ቀስቀሰኒ፣ መዓር ካብ ድኾንካ እስከ ሃበኒ፣ ጠስሚ ካብ ጎንበዝኻ ዓድለኒ፣ ስርናይ ናይ ገንበላ ጻዕዳ ባኒ፣ ክዳንካ ሓበሻ ኣስካርባኻ ሳእኒ፣ ዋና ለጋዕ ዶ ክብለካ ደንቤኻ ትዃኒ፣ ጎይታ ሕልኮ ሕንኮ ኣርሓ ናይ ባህናኒ፣ ባዕልኻ ምላኣዮ እቲ ዝተረፈኒ ኢለዮ ንወዲ ወይኒ ማለት እዩ። ወዲ ወይኒ እዛ ጽቡቕ ጌርካ ጀንጂንካዮ እንዲኻ። በዚኣ ኸኣ ተኪእካዮ፣ በዚኣ ኸኣ ሒዝካዮ ማለት እዩ። እወ፣ በዚኣ ኸኣ ሒዘዮ ማለት እዩ። መዘናግዒ ንሰንበት ዝኾነና ኢና ነዳሉ ዘለና። ኣብቲ ዝቕጽል ብሰፊሑ ክንራኸብ ኢና፣ ምኽንያቱ እዚ ትሕዝቶታትካ ይርእዮ ኣለኹ፣ ኣዝዩ ብዙሕ እዩ። ኣብዚ ዝመጽእ ዘሎ ኣውደ ዓመታት ብሰፊሑ ነዕልለሉ ይግበረና። ሕጂ ግን ኣብ ምዝዛም ገጽና ኢና ክንከይድ። ምስ ሰራሕካዮ ተመሊሱ ዝምስጠካ ስራሕ ኣሎ፣ ተመሊሱ ደስ ዝብለካ። ተሐድሶ ዶ ትደግሞ ዶኸ? ዋላስ ሓንቲ ግዜ ወየ ወይ ከኣ ማሰ ምስ በልካ ብኡ ኢኻ ትሓልፎ? ከምዚ ክትብሎ ዝጸናሕካ ናይ ደርፊ ግጥምታት እውን ትገብር ኢኻ። እወ፣ ኣብ ሓደ ሓደ ግዜ፣ መብዛሕትኡ እኳ ሓቂ ሓሽ ነቲ ዝሓለፍክዎ ተመሊሸ ኣይርእን እየ። ዋላ ተመለሶ ኣይመጽእኒ፣ ሓድሽ ሓድሽ ነገር እዩ ዘፍትወለይ ማለት እዩ። ሕጅስ ነቲ ዝሓለፈ፣ ነተን ቀንዲ ክመሰጠለን ዝኽእል ኣብተን ማሰ ከለኹ ክጅምር፣ ኣብ ገለ ታሪኽ ዘለዎ ከምዚ ተባኢሶም ነይሮም ክተዓረቑ ከለዉ ገለ ነዚ ይምሰጥ እየ። እምበር ብዙሕ እቲ ዝበልክዎስ፣ ብውሕድ ክሳብ 180 ኣለኒ ማለት እዩ። ካልእ እውን ክሳብ 20 ዝኸውን እውን ኣሎ ኣይጸሓፍክዎን። ክሳብ 200 ኣለኒ ማለት እዩ፣ ማሰ ጥራይ። ብጀካ እቲ ደርፍታትን ካልእን ካልእን ገዲፍካ ማለት እዩ። ኣዝዩ ብዙሕ ዝኾነ ፍርያት እዩ ዘለካ ማሰኛ ኣብርሃም ሽሞንዲ። ናይ ብሓቂ እዚ ኸኣ ክትቅጽሎ እዩ ዘለካ በርኬ። ኣብዚ ዕድመ እዚ፣ ኣብዚ ናትካ ዕድመ፣ ብፍላይ ከኣ ኣብዚ ግዜ እዚ፣ ማሰኛታት የለውን። ውሑዳት እዮም፣ እቶም ገጠምቲ ዝበሃሉ ጥራሕ እዮም ኣለዉ ንብሎም ዘለና ማለት እዩ። ከምዚ ናትካ ክእለት ሒዞም ዝተቐልቀሉ ገና ብሕጂ ኢና ክንጽበ። ኣብዚ ሞያ እዚ ክሳብ መዓስ ኢኻ ክትቅጽል? ብኸመይ ኢኻ ክተዕብዮ ትደሊ? እንታይ እዩ እቲ ክእለትካ ከማዕብለልካ ዝኽእል ኣገባብ እስኻ ትብሎ ወይ ከኣ ትመርጾ? እወ፣ ጽቡቕ ሓሳብ እዩ። ሞያ ክሳብ ትመውት እዩ። ዋላ ሓንቲ ክሳብ ትመውት ኢኻ ክትብሎ ትኽእል። ኣነ ግን እቲ ቀንዲ ከድልየኒ ዝኽእል ክሳብ ሕጂ ዋላ ሓንቲ ኮርስ ዝወሰድክዎ ነገር የለን። እቲ ናይ ተፈጥሮ ዝተዋሃብክዎ እምበሪ፣ ከምዚ ዝኾነ ነገር ስልጠና ወሲደስ ካልእ ለውጢ ምምጻኹ ኢለ ይሓስብ ማለት እዩ። ዋላ ኣብ ናይ ስነ ጽሑፍ ድዩ፣ ዋላ ኣብ ናይ ድርሰት ድዩ፣ ክሳብ ሕጂ እቲ መንገዲ እዚ ስለ ዘይፈለጥክዎ፣ ትምህርቲ ደድወስድ ጽቡቕ ነይሩ ኢለ ይሓስብ። እቲ ዕድላት ግን ኣይረኸብክዎን ክሳብ ሕጂ። ወይ እውን ምስ ዝኾነ ከም ጉጅለ ባህሊ ድዩ ወይ ከም ስነ ጥበባውያን ተጠርነፍክዎ እውን የለን። ዋላ ክጥርነፍ ተበልኩስ ዕድል ዝበሃል እውን የብለይን ምስቲ ስራሕ ማለት እዩ። ዋላ ሓንቲ እቲ ዕድልሲ ጸቢብ፣ ናተይ ዕድል ጸቢብ ዘሎ ማለት እዩ። ሕራይ ጽቡቕ። እስከ ኣብ መወዳእታ መደምደምታ ቅድሚ ምግባርና፣ ምናልባት ከምዛ ናይ ወዲ ወይኒ ከይተኽብደለይ እምበር፣ ኣነ እውን ማሰ ተትብለለይ ኣይምጸላእኩን። ክሳብ ሕጂ ማሰ ዝበለለይ የብለይን። መቸም ኣገሪህኻኒ፣ ንእሽተይ እስኪ ክፍትነልካ እየ በል፣ ብናይ ጋዜጠኛ ማለት እዩ። ይኣኽለካ ኣንታ ጋዜጠኛ፣ ከይጸርፈካ ከይትኸውን ሓጋጊ ምስ ዳኛ፣ ከስምዓካ ቋንቋ ናይ ቁንቁኛ፣ ተባህለ እንዳኣሉ ናይ ትግርኛ። ኣነ እውን ተባህለ ክብል እየ ካብ በልኩ ኣፈኛ። እሞ ካብ ሓተትካኒ ክሓተካ እየ ጋዜጠኛ፣ መልክዐኛ ድየ ወይስ ኣበረኛ፣ መጓሲ ድየ ወይስ ግፍዐኛ? ሓቂ ተዛረብ ጋዜጠኛ፣ ተታሒዝና ክንከይድ ናብ ዳኛ፣ ዝረትዐ ይርታዕ፣ ዝመጎተ ይመጉት፣ የብልናን መንጎኛ። ኣብዛ ስቱድዮስ በኒና ኢና ማለት እዩ። እንቋዕ ዘየኽበድካለይ። ማሰኛ ኣብርሃም ሽሞንዲ፣ እስከ ኣብ መወዳእታ ነዞም ተኸታተልቲ መዘናግዒ መደባት ምስ ድምፂ ሓፋሽ እንታይ ክትብሎም ትደሊ? ሕጂ ክከታተሉኻ እዮም። ስለዚ እንታይ ተመሓላልፎ መልእኽቲ ኣሎ? ኣብ ቀጻሊ ከም ፍቓድ ፈጣሪ ክንራኸብ ኢና ማለት እዩ። እወ፣ ብልክዕ፣ ኣነ ክብሎ ዝኽእል ኣባላት ሚኒስትሪ ዜና ዋላ መደብኩም ጽቡቕ እዩ፣ ዋላ እንተደለኽዎ ከምዚ ዝብለካ ዘለኹ ትጽበት ዕድል እዩ እምበሪ ብጣዕሚ ሰንበት ሰንበት ተሳታፋይ ክኸውን እውን ይደሊ እየ። ግን ዕድል ኣይረኽቦን እየ ምስቲ ስራሕ፣ እቲ ዕድል ኣይረኸብክዎን እምበሪ ዋላ ሓንቲ ምሳኻትኩም ተሳታፊ ክኸውንሲ ኣይምጸላእኹን ማለት እዩ። ሕጂ ኸኣ ተቋጺርኩም ኣይበለና፣ ኣብ ናይ ዮሃንስ እውን ሓደ መደብ ከቕርብ ኢለ ይሓስብ ማለት እዩ። ካብ ሕጂ ክንሓዝኣልካ ኢና፣ ዮሃንስ ዝኸውን መደብ ካብ ሕጂ ግዜ ሓዚእናልካ ክንጸንሕ ኢና፣ ናይ ሽዑ ሰብ ይበለና። ንሎሚ መዓልቲ ንተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ እኹል ኢኻ ኣቕሪብካልና ዘለኻ እሞ፣ ደጊመ ብስም ኩሉ ተኸታታሊ ኣዝየ ዘመስግነካ። የቐንየለይ ኣብርሃም። ኣነ እውን የቐንየለይ። እምበርከስ ክቡራትን ክቡራንን፣ ማሰኛ ኣብርሃም ሸሞንዲ ብስምኩምን ብስምናን ኣዚና ኢና ነመስግኖ። ኣብ ዝቕጽል ብኻልእ ትሕዝቶ የራኽበና። ሰላም።